سلام كبرات حوات كمي وعيلكم أبزز اللهم وسلنا وسلام نعاتكم يخون لومي كزارب له إلى مزيا زلخو كلت ناجاري حدث نايم أكلاي مبرع زلو كناتاتي كلاي تي أب قربيتنا تسمي منا نحلفو زلنا قداي نيشتي عسرت جزي دادوغم ويمصو سلو زلوس كساب كندي تسمي منا نخيل مهلاونا قال كبلو زدالو خلو مالتي بأندبت ترى زي كونس بأندبت باتراريك زأكل استباح لسلا زلو باتراريك زأكل نحبرة سب إيرترا كبوليتيكينياتات نلعل تارجيت جيرو ما تقعد خجبر كله بتعمي كبيد نجار نزي أنكلتي أنك نزار بلن إلى ما تسأل لهم إذا حصر زبالة بيدا لا يجيركم جمروا شير سبسكرايب نمخاتكم كومنت دم زيادة معدينان مخبرينان سرحينان سلازخوني كومنتي كنت سبقينا مخبرات حوات بسلام يصنحنا نزيئة نجمر بزاب منا كم زانات كادمو خفتنا انت اثار معت بعل كريستنا انت بعل دعاء مسلمنا احزلي احزلي زم كلت تزيئهم بعكما بار نورو حزاب ابا حزلي كبر حوي قرم من بار كم تزبولكم بلايك نجمر قداينا لكي نايم اكلاي مبرع انت جمرنا زحشي خويني يسمعني لو ما انتي تمالدي جميرهم متقعتي امريكا إيران أبكيعتا إيران كأ جبر ملسيبا إزي سمعنا ينا مالك لو ما أنت جين نلوم تمدي وين ورا متقعت دو بيلنا لنا مس إيران سامعنا لنا خل زبلنا أي ترامب مجلس إسرائيل إيران إنجل يدبلنا نبز نفلت يبلنا إذا ودايما كلام ورق نبيو كنرئي إنا جن تستبه عليه كنسمع لنا إيران إسرائيل مس ترامب استجبر سممع كم زي اللي بمجلس نتي دولار ترامب نايلوم مشت متقعتي دو نمبال تسمامعنا إنا زبولة زربا نتسقنا الله كاوغان إيران من قست معكنات زينا إيران تاسمين كم زحبرو إيران نتي ترامب زغرونا يسممع طرعان مسرات زي بلو بيزليس كتبل نتسقاتو الله إيران وسيخا خمس قلت اتي ترامب زبولة زولو قالات كمتي زحلفه كلتا أوارح سلاسان شومون تنجزي سممع تغيري والنابل الزرقو حصد سلازخوني نخئمن كسمعن كم زي بلو أفليت الله كوغن إسرائيل حدا لعلواي بعلس سلطان إسرائيل نشانل 12 كم زقلصو منقست إسرائيل بزعبة زتبصح زخون عين السممع أفلطو خم زي بلو قليسو الله دونالد ترامب نتي لو مشت ككايت توتينو له زبلو متقعت دو نمبال سممع تبصحو يزبل حبريتا كوا انت تزرقحه كلتم وغنات ግን بخمس السماء خما منقدي أفلطو يبلنان كبلو قليسو ملو إذا مالت እቲ ኩነታት ኣዝዩ ተኣፋፊ ኣብ ዘለወሉ ግዜ ዝተፈላለዩ ወገናት ናይ ሓበሬታ ኩናት የካይዱ ኣለዉ እቲ ናይ ሓበሬታ ግጭት ኢንፎርሜሽን ዋር ዶናልድ ትራምፕ ስምምዕ ተገይሩ እዩ ክብል ከሎ ዲፕሎማስያዊ ፀቕጢ ንምፍጣር ወይ ድማ ከም ዓብዪ ዓራቂ ንምርኣይ ዝገብሮ ዘሎ ፈተነ ክኸውን ይኽእል እዩ ዝብል ትንተና እውን ኣሎ ይኹን እምበር ኢራን ን38 ግዜ ሓሶት እዩ ክትብል ምላሽ ምሃባ ኣብ መንጎኦም ዘሎ ናይ متأممان درجة أزيو تحت مخانو يقلص نهاي إسرائيل مرقصي بمنقدم إسرائيل فلتأتي بالليل مالتا نتأتي متقعتين مكياد زلو وطن جنا أبوتو خمزلن كاب أمريكا زمس وقعونا يدو موبال تأزاز كم زيلن زتأمنتو لي أما كلام يبرق زلو وطري نابزل على درجة فول سكيل وار كي عرق عبي سقعتالو اتلومي مشت تباهيلو زتقص زلو متقعتي انت تفتصيمو زواوي رقعت اب حدقا خود يخيلي اتي مس اسرائيل ترخيبنا تزاراريبنا لهم زولو دحار قندنا نطبتات زرر مالت بريزيدنت ترامب قدامي مينستر نتانياهو بزعبا اتي مس ايران زغبر زلو سممع تزاريبهم زبحال جن اتزربا امونغو اسرائيل امريكا قندنا نطبتات تزرر بيلهم زقربو بريزيدنت ترامب مس قدامي مينستر إسرائيل بنيامين نتانياهو بزعبا اتي مس إيران
ንምዝረራብ ከም መበገሲ ክኸውን ናይ ምርዳእ ሰነድ Memorandum of Understanding ብቴሌፎን ተዛሪቦምሉ ኣለዉ እስራኤል ኣብዚ ስምምዕ እዚ ብቐጥታ እትሳተፍ እኳ እንተዘይኮነት ቀዳማይ ሚኒስትር ናታንያሁ ግን ፕሬዚደንት ትራምፕ ነዝሃቦ መብፃዕታት ዘለዎ ናዕዳ ገሊፆም ኣለዉ እቶም ኣብቲ ናይ መወዳእታ ስምምዕ ክካተቱ ዝተሓስቡ ነጥብታት እዞም ስዕብ እዮም ምእላይ ኒኩለራዊ ንብረት ዝኾነ ዝበልፀጉ ኒኩለራዊ ንብረት ካብ ኢራን ክእለዩ ኣለዎም ሓደ ምቁፅፃር መሳይላት ወይ ከዓ ኣፅዋራት ብምልኦም ማለት እዩ ኢራን መሳይላታ ኣብ ምስራሕ ዘለዎ ዓቕሚ ክድረት ደው ምባል ግብረ ሽበራዊ ኢራን ስራሓት ማለት እዩ ኢራን ኣብቲ ዞባ ንዘለዎ ወከልታ ፕሮክሲ ክትህቦም ትኽእል ደገፍ ደው ክተብል እዚኦም ዝመሰሉ ስምምዓት እዮም ሕብራት መንግስታት ኣሜሪካ ኣብ ልዕሊ ወተሃደራዊ ዕላማታት ኢራን መጥቃዕቲ ከም ዝፈፀመት ኢራን ድማ ብወገና ኣብ ልዕሊ መደበራት ኣሜሪካ ሕነ ናይ ምፍዳይ መጥቃዕቲ ከም ዝገበረት ዝተገልጸ እዩ እዚ ዜና እዚ ኣብዚ ዞባ ዓብይ ወተሃደራዊ ወጥሪ ከም ዝተፈጥረ ዘመልክት ኮይኑ እዚ ዝስዕብ ነጥብታት የጠቃልል ኣሜሪካ ኣብ ርእሲ ወተሃደራዊ ማዕስከራት ኢራን መጥቃዕቲ ገይራ ኢራን ድማ ሒና ናይ ምፍዳይ ስጉምቲ ወሲዳ ኣብ ዝብል ነጥብታት ይደረት ትሕዞ እዚ ፍጻሜ እዚ ኣብ ማእከላይ ምብራቅ ዘሎ ፀጥታ ዝያዳ ከም ዝበላሸው ዝገብር ዓለም ለኻዊ ዕዳጋ ነዳዲ እውን ክፀሉ ዝኽእል እዩ እዚ እቲ ኣብ ማእከላይ ምብራቅ ዘሎ ካብቲ ኣዝዩ ነውፅታት ዝበዝሖ ዞባ ብፅርን ንእስን ዝበለ እዩ በዚ እንታይ ኢና ንርኢ ትራምፕ ከም ቀደሙ ናይ ምድንጋር ቃላት ይጥቀም ምህላውን እቲ ኣብ መሬት ዘሎ ግን ኢራን ሒና ናይ ምፍዳይ ስጉም ትወስድ ኣሜሪካን እስራኤልን ድማ መጥቃዕተን ይቕፅላ ከም ዘለዋ እዩ ብሓይሊ ኢራናውያን ደው ኣይነብሎን ኢና ናይ ንኩለት ሰዓትና ኢሎም ናይ ወታደራዊ ደረት ናይ ምሳይላት እውን ክገብሩ ከም ዘይክእሉ ርዱእ ነገር እዩ እቲ ቀሪቡ ዘሎ ብኣሜሪካን ብእስራኤልን ንኢራናውያን ብመሰረቱ ክገብርዎ ዘይክእሉ ኣቐዲሞም እውን ነዊሕ ግዜ መግለፂ ዝገበሩሉ ስለ ዝኾነ ክቡራት ኣሕዋት ከምዚ ንሰምዖ ዘለና እቲ ናይ ተስፋ ዝበሃል ወይ ድማ ናይ ሰላም ተስፋ ዝበሃል ዳርጋ ልሕልሕን ፀቢብን ይመስል ኣሎ ማለት እዩ እዚ ነቲ ማእከላይ ምብራቅ ዘሎ ኩነታት እዩ እምበኣር ክቡራት ኣሕዋት ንሕና ኤርትራውያን ተፀሚምና ኢና ከምሕሱ እዚ ዘቕርቦ ዘለኹ ብምርዳእ ብፍላይ ተጋሩ ክሳብ ክንደይ ኤርትራውያን ንፅመ ምህላውና ክትፈልጡ እዩ መራሕቲ ሃይማኖትና ብዛዕባ ኩናት ብዛዕባ ዝኾነ ይኹን ጉድኣትን ሓደ መዓልቲ ተዛሪቦም ኣይፈልጡን ንሶም ጸሎቶም ይገብሩ ምሕረት ከውርደሎም ህዝቦም ካብዚ ኩናት ክእለ ዝከኣሎም ምስልምንኦም ክርስትንኦም ብከምዚ መንገዲ እዮም ዝኸዱ ጀነራላትና ኣብ ርእሲ ህዝቢ ክፍክሩ ይረኣኹም ፖለቲከኛታትና ኣብ ርእሲ ዝኾነ ክፍክሩ ይረኣኹም ተደጋጋሚ ግን ፖለቲከኛታትኩም ወተሃደራትኩም ካልእኹም ኣብ ኢትዮጵያ ዘለዉ ብምልኦም ክሳብ መራሕቲ ሃይማኖት ፈኸራ ኣብ ደገ ዘሎ ዲያስፖራ ኣብ ካልእ ዘሎ ዓቕምን ሓይልን መልሓስን ኣለኒ ዝብል ኣብ ርእሲ ህዝቢ ኤርትራ ከቢድ ዝኾነ ፈኸራ ፀለመ ከውርድ ፀኒሑን ኣሎ ስለዚ ነቲ ናይ ክልቲኡ ህዝቢ ዝምድና ዝሃሲ እዩ ዘይቀላዓለ ተኣማንነት ኣብ መንጎ እቲ ክልተ ህዝቢ እዚ ክህሉ ዝግብኦ ዘላሕልሕ ስለ ዝኾነ ኢና ንዛረበሉ ሕጂ ዝጎድአና ወይ ከዓ ዘይናትና ዝበና ነገር ኮይኑ ዘይኮነሲ ዓገብ ክበሃል ስለ ዘለዎ ኢና ንዛረብ ክሳብ መራሕቲ ሃይማኖትኩም ኣብዚ መንገዲ ዝሓሶት ከኣቱ ከቢድ እዩ ንባዕሉ እቲ ናይ ሚዛን ናይቲ ሃይማኖት ኣብቲ ሃገር ዘሎ ሚዛኑ እዩ ዘብሎ ኣነ ብዝርድአኒ ቋንቋ ከምኡ እዩ ንህዝቢ ኤርትራ ዘምፅሉ ይብሎም እንታይ ደኣ ተኣማንነቶም ክሳብ ክንደዮም እቶም መራሕቲ ሃይማኖት ሚዛኖም የጉድል ኢለ ስለ ዝኣምን እዩ ማለት እዩ ግን ክስማዕ ክኽእል ኣለዎ ዝሰምዖን ዘይሰምዖ ክኸውን ስለ ዝኸውን ክስማዕ ክኽእል ኣለዎ ንኽድ እንደነበር እናውቃለን ለዚህ እዚኦም ትሪእዎም ዘለኹም መራሒ ኦርቶዶክስ ተዋህዶ ኢትዮጵያ ፓትርያርክ ማለት እዩ ኣቡነ ማቴዎስ እዮም ኣባ ማቴዎስ እዮም ኣባ ማቴዎስ እንታይ እዮም ዝብሉ ዘለዉ ኣብ ኣዲስ ኣበባ ኮይኖም እዮም ዘረቡ ዘለዉ ንህዝቢ ኤርትራ ክሳብ ክንደይ ፀለመ ይገብሩሉ ኣለዉ ክሳብ ክንደይ ፀሊም ዝኾነ ፅልኢ ኣብ ርእሲ ህዝቢ ኤርትራ ኣለዉ እቶም ቀዳማይ ምስ ቀዳማይ ሚኒስተር መለስ ዝሞቱ ሰብኣይ ፕላቴ ወሪዶም ተዓለምቲ ኣሰልጢኖም ካብቲ ናይ ታቦት 30,000 ኣወፍዮም ኪዱ ከም ሰራዊት ጥልያን ኣጋንንትን ሰይጣውንትን እዮም ንስኻትኩም ግን
كم سراويت من ليك باريخكم سلازخونكو كل جزء سراويت إثيوبيا استبارخي أجاننتي كهدن أجاننت قتل دما فقودني أكن مفتار قدسات يكون كيدو لهم زمرقوا ناي كوينات هوريا يمنيرهم تم اسم الله سموت مرحت هيمانات نازي كريستنا مسلمون ما يوعلوني بعلو زخونه سراحات مغاريا كوينات كتقطعوا من اسيات نغاريت كوينات اندحروا مزخدو نغو باتراريكن حقب كبهالو سلازلهم زلوهم صلح حيزهم كيدم لو نسهم زلوهم صلح حيزهم ناتهم صلح حيزهم زترف باتراريا كون ان هله كلهم عقب كتب لنا مسلمناهم كريستناهم اب تግራይ تنمروا اب ኤርትራ مرح ሃይማኖት ጥራሕ ይخبر ዘሎ ማለት ይሞ ንስማዕ ይም ማህበረ ዲጉ ምስክር ነው ይሄም በዓለም ጋዜጠኞች ሁሉ የታየ የተረጋገጠ ነው በሲኤንኤን እና ብዙ በበርካታ ሚዲያዎች የውጭ ሚዲያዎች የተረጋገጠ ነው እንዳ እንደገና ደግሞ በጅምላ ግድያ ደግሞ በአክሱም አውደ ምህረት የተፈጸመው ከ800 እስከ 1000 ህዝብ ተረሽነዋል እንደገና በማርያም ደንገላት ደግሞ ምእመናን ጸሎት አስቀዳሲ ክቡራት አሕዋት ካብ አነ ዝብሎምሲ ፓትርያርክ እንደመረ ሀገር ወላዶም ይበለው ዝበሃል ዓይነት ወረታት ምስ መፀ መቸም ካፍቶም በተሓደ ወገን ቶም ጸላትና ኸም ተግበሩ ዘይገርመኒ በቲ ካልእ ወገን ከዓ ናይ ዋሓቂ ተገይሩ ድዩ ኸ ኣበይ ኸ ተገይሩ መዓዝ እቶም ወገናትና እንታይ ዓይነት ሰባት እዮም ኣብ ከመይ ዓይነት ኣጋጣሚ ኸም ዓይነት ፍረፅ መጋጢሙ ዝብል ነገር ከጻሪ የፈቲነ እቲ መወዳእታ ዝረኸብክዎ ነገር እዚ 780 ሰባት ኣኽሱም ቀቲሎም ዝበሃል ነገር ፍጹም ሓሰብ ከምኡ ዝበሃል ነገር ኣብ ኣኽሱም ዝተፈጸመ የለን ፒሪየድ ስለዚ ኣነ ዘይኮንኩ ውላዶም ሓሳዊ ኢኻ ብሎም ኣሎ ጠቃሪ ኢኻ ብሎም ኣሎ መራሒ ሃይማኖት ዝኣኽሉ እዮም ክንዲ ዝኣክል ገበን ሓደ ሕብረተሰብ እዚ ማለት ዝብልዎ ዘለው ተበገስ ትግራዋይ ኣብ ርእሲ ኤርትራውያን ቅርሕንቲ ፍጠር ኩናት ግበር ተበገስ ደምካ ከምዚ ገይሮሞ እዮም ሃየሕ ይነፍደ እዮም ዝብሉ ዘለው ካልእ ትርጉም ኩሉ ይክእልኒ ዝብልዎ ዘለው መራሒ ሃይማኖት ናይ መንፈስ ሃይማኖት ናይ ምሕረት ኣምላኽ ኣብ ትሕቲ ማሕሪና ንብላ ኣምላኽ ኣዛዝን በረኽን ንሶም ኮይ ሶም ዝበሉና ንሰምዕ ሆይልካ ወፈር እዮም ዝብሉ ዘለው እምበኣር እዚኦም ዝመርሕዋ ኢትዮጵያ ብኩናትን ደምን ዘዕለቕለቐት ዕረፍቲ ዘይብላ ትኸይድ ዘላ ናብ ህዝቢ ኤርትራ ዝሓሰብዎ ናብ ኣቶም እዩ ተኻዕዩ ንሶምን መራሕቲ ፖለቲከኛታቶምን ዝገበርዎ ጠንሰስዎ ዝሓለምዎ ኣብ ደብሪ ትሒዝካ ኣሎ ትፅላእት ህዝቢ ኤርትራ ማለት ኮይ ኣብቲ ገዳም እውን ኣሎ ትፅላእት ህዝቢ ኤርትራ ማለት ኮይ ትድልየት ባሕሪ ኤርትራ ማለት እዩ ተኾነ ህዝቢ ኤርትራ መሪርዎን ተሪርዎን ፅኑዕ ኮይኑ ሓያል ኮይኑ ኣንዲፉ ነኽሪፉ እንደኣ ቦትኦም ኣትሒዝዎም እምበር ምሕረት ዘይብሎም ሰብ መስቀል ምዃኖም ንሓይዝ ነግረኒ ዘሎ ክርስትናኦም ምስልምናኦም ኣብ ርእሲ ኤርትራ መራሕቲ ሃይማኖት እውን ገዛ ርእሱ ፖለቲከኛታትን ወታደራትን ጥራሕ ዘይኮነ ህዝብና ጥፊኦም ባሕርናን መሬትናን ክወርሱ ይደልዩ ምዃኖም እዮም ዝነግሩን ዘለውና ይቆጽም ምሕረቱ ከወጡ በኋላ ሴት የለ ወንድ የለ ህፃን የለ ሽማግሌ የለ ወደ 154 የሚሆኑ ካህናትና ምእመናን እንደተደመሰሱ እንደተረሸኑ ያለፈ ታሪክ ነው የሚታወስ ነው ምንም የማይረሳ ነው ዘገናኝ የሆነ ግድያ ነው እንደገና ደግሞ በገበያዎች ደግሞ የህዝብ ስንት ሺዎች ሰዎች በተሰበሰቡበት ገበያ በድሮን ያለቁት ወገኖቻችን ደግሞ ስፍር ቁጥር የላቸውም እንደገና ከዚህ ሁሉ አልፎ ነገሩን መቼስ ተቆጥሮ የሚያልቅ አይደለም ዘረፋው ግድያው እንደገና የሴቶቹ መደፈር
ምናልባት ሪፖርት ያደረጉት ወደ ክሊኒክ እና ወደ ሆስፒታል እየመጡ ያስመዘገቡትን የወሰን እንደሆነ 120,000 ሴቶች እንደተደፈሩ ተነግሯል። ይሄ እንግዲህ ሪፖርት ያደረጉትን ነው። ክቡራት ኣሕዋት ከም ዝብልዎ ዘለዉ ኣነ መልሲ ምሃብክዎም ነይረ ኣብዛ ዝብልዋ ዘለዉ ናይ ደቂ ኣንስትዮ መልሲ ምሃብክዎን ነይረ እንተኾነ ግን ኩሉ ክርድኦ ዘለዎ ሓቂ ንክብረት ህዝቢ ትግራይን ደቂ ኣንስትዮ ትግራይን መልሲ ደው ቢለ ኣለኹ እቲ ዝብልዎ ዘለዉ ሓንሳብ ውላዶም ሓሳውን ጠቃርም ይኸይልዎም ኣለዉ ሓሶቶም ክቕፅሉ እዮም ዞም ፓትርያርክ እንተኾነ ግን ኣነ ንክብረት ህዝቢ ትግራይን ንክብረት ደቂ ኣንስትዮ ትግራይን ክብል ዝግብኦም መልሲ ካብ ምሃብ ሓሊፈ ኣለኹ እንጂ በየገጠሩ በሌሎቹ አካባቢ የተፈጸመውን ሁሉ ተቆጥሮ አይደለም እንጂ ስፍር ቁጥር የላቸውም። የተደፈሩት ሴቶች እጅግ የሚያሳዝን እጅግ የሚዘገንን ነው። ንብረት አልቀረም፣ ማንኪያ ሹካ ሳይቀር፣ ስኒ ሳይቀር፣ አሮጌ ካልሲ ሳይቀር ጥርዚ ሓሶቶም ዞም ሰብኣይ ረኣይዎ ቶም ቅድሚ ሕጂ ዝብሉ ዝነበሩ ማንካ ፋርኬታ ሸሓነ ገለ እዮም ዝብሉ ነይሮም ናይ መወዳእታ ኣብ ከብዶም ዘሎ ፅልእን ሓሶትን ክጠቕሩ ከለዉ ዞም ሰብኣይ ዓዊለ ክዛረብ ምናልባት ኣቦ እንዲኦም ኣታ መራሒ ሃይማኖት እንዲኦም ገለ ትብሉኒ ትኽእሉ ትኾኑ ንዓይ መራሒ ሃይማኖት ኣይኮነን ሽጉጥ ዝዓጥቕ መራሒ ሃይማኖት ኣይፈልጥን እየ ከምዛ ዓይነት ናይ ጀነራል ቃላት ዝዛረብ መራሒ ሃይማኖት ኣይፈልጥን እየ ናይ ፖለቲከኛታት ፅልኢ ዝነዝሕ መራሒ ሃይማኖት ኣይፈልጥን እየ ስለዚ ንዓይ ከምቶም ኣብ ተኻልእ ሃገራት ዘለዉ ፓትርያርካት ከምቶም ምእመናን ኣገዳማት ዝቕመጡ ነብሶም ዝመነኑ ኣይኮኑን ንዓይ ፖለቲከኛ ኮይኖም እየ ዝረኽቦም ዘለኹ ሓደ ጀነራል ኮይኖም እየ ዝረኽቦም ዘለኹ ሕብረተሰብ ከፀልሙ ዘይነበረ ክጠቕሩ እየ ዝረኽቦም ዘለኹ እንተኾነ ማዕረቑ ደም ካብ ምፍሳስ ክምሕረና ኣምላኽ ህዝቢ ኣብ ኩሉ ሃገራት ዘሎ ጾሙን ጸሎቱን መኣዘዙ ካብዛ ሓሊፎም ግን ኣብዚ እንድሕር ደኣ ፀኒሖም ኣብዚ መድረክ እዚ እንተደኣ መፂኦም ጀነራል እንታይ ይዛረብ ምስ ከምዚ እዚ ዝበሃል ዘሎ መወዳእታት ፅልኦም ክገልፁ ከለዉ ነቲ ኩሎም ፖለቲከኛታት ኣክቲቪስቲ ካልኦት ዝተዓስቡ በዓል ጻድቃን እውን ፋርኬታ ማንካ ዘብፅሕዎ ሓሶት ኣብ ምንታይ ገይሮም ኣፅሖሞ ንሶም ኣብ ካልሲ ብፅሖም ፅልኦም ክገልፁ ስለ ዝደለዩ ኣብ መወዳእታ የሕዝን በዚ ደረጃ ዝክፀልሑ ከም ውልቀ ሰብ ክትሪኦም ከለካ ምን ቅጡ የሚችሉትን ያህል ይወስዱታል፣ ያልቻሉትን ያህል ደግሞ በእሳት ያቃጥሉታል። አልቀዋል። የሚችሉትን ያህል አርደው ይበልተዋል። የቀረፉትን ወደ አጓጉዘዋቸዋል። አህዮች ሳይቀሩ ወደ አስመራ ተጉዘዋል። ያኽሎም ኩሉ ካብ መስማዖም ክርክሐኩም ብሓፈሻ ባዕለይ ክደግመልኩም ኩሉ ካልሲ ተረፈ ወሲዶም እንስሳ ዝበሃል ኣብ ትግራይ ኣይተረፈን እዮም ዝብሉ ጠለበጊዕ ብሙሉእን ሓሪዶም ወዲኦሞን እዮም ከብቲ ሓሪዶም ወዲኦሞን እዮም ተረፍ ዝሓረዱ እውን ብሙሉእን ነስመራስ ገይሮሞን ኣብ ትግራይ ጥሪት ዝበሃል ኣይተረፈን ኣድጊ እውን ኣድጊ እዱግ ቁፅሪ ይብለንን ክትቆፅረን ኣይትኽእልን ኩለን ኣድገን ዘሎ ገለን ዘሎ ኩሉ እንስሳ ዝበሃል ኣስመራስ ገይሮሞ ይብሉ ማለት እዩ ኣበይ ነርካ ኣብቲ እዋን ተተዳልከዮም ኣዲስ ኣበባ እዮም ነይሮም እቲ ብኣካል ኣብኡ ዝነበረ ወዶም ግን ሓሳቡ ይኸይልዎም ኣሎ ካብኡ ንላዕሊ ውላዶም ኣነ ካብኡ ንላዕሊ ክምልሰሎም ኣይደለን ከምዚ ዓይነት ፅልኢ ዝካየድ ማለት እዩ ስለዚ እዚ ንፅመም ምህላውና መንእሰያት ተጋሩ ክትፈልጡ ክትክእሉ ኣለኩም ክትነቕሑ ክትክእሉ ኣለኩም ስለምንታይ ኢና ንፅመም ንዝሓልፍ ግዜ ዘይሓልፍ ቃል ንኸይንዛረብ ኢና መፅሓፍ ቅዱስ ከምኡ እንዳንበሉ እዮም ዘንብቡ እዞም ሰብኣይ እዚኦም እንተኾነ ግን ንዝሓልፍ ግዜ ረሳሕ ቃል ይጥቀሙ ኣለዉ ንዝሓልፍ ግዜ ረሳሕ ጎስጓስ ይጥቀሙ ኣለዉ ሕማቕ ሰብ ኣብ ሃይማኖት ይሃሉ ኣብ ፖለቲካ ይሃሉ ኣብ ውትድርና ይሃሉ ሕማቕ ኩሉ ግዜ ሕማቕ ስለ ዝኾነ ገባር ክፉእ ኩሉ ግዜ ገባር ክፉእ ሓዊ ይዘርብ ክፋእካ እዩ ዝሓፍስ ስለዚ ካብ እዚኦም ንባዕሎም ዝወደቑ ስለ ዝኾኑ እዩ ንቐፅል ካብዚ ምስ ሓለፍና ሓደ ዓጀፍጀፍ ዝብልካ ኣሎ ዓጀፍጀፍ ዝብል እዚ ኣብ ትግራይ ዘሎ ጉጅለ ህወሓት ዘሳ ኤርትራ ባርያ ኢትዮጵያ ይመርፅ ተናኣሰ ናብ ካሊእ ከባቢ ኢትዮጵያ ኸድካ እዚኣ ሕጂ ነዚ ክንምልሰሉ
نحن أين خبرنا تجالاجلناكم مو الكم تجارب باروتنا إثيوبيا كان كنا سئلنا منجستنا تكبرنا نم منجستنا زمتناكم مسكر حقيزي نحن أين حجوني حسمنا أنت لكم تدقنا بارنتكم تحسوا ينبر كذا هناكم زنبرنا منبر بمصر تخطروا بايتنا حجي كلت حريان دينيركم إثيوبيا بارنت مجمرات زنبركم وين مودة قدل مسمعكم جن مسز باو جنبار أخوكم عسيلكم حيلكم زباو جنبار تانك جيرو أسكيمو حلفتو جيرو مرحتو جيرو أسنيو استراتيجي حنسيسو أب أراد كيلو خفا بيلكم حجي وي أب أتباي جركم منبار وي دمان أبارنتكم مملاسك كلت حريان مريج أنيركم أب أتباي جركم سلا زي نبركم كل مريج أنت لك بيجك باريا خوين كا منبار بأفكاتو لزلا بيجك باريا خوين كا منبار أنتي حريان مريج أنا لك أتي أما نم جزية تروحوا زي تخل عدل حزبه وجنبارن حزبي إرتران كو أميتك أي أركايون أي كألكايون باريات راح ياخذكم قال أونو على دوز بحالي بمسرة خال حريان من رجعان يلا باريا راح ياخذونا دي سابان خير باريا مخانكا نزقنا زقل لنا جاري باريا مخان زقل لنا جاري باريا لميتكاي يا بارنت صنيحك إرترا باريا إثيوبيا يمرص تمرص مرتاي كمرص هاي كمالي خبابي إثيوبيا خير كوكو تغير أبي إرترا نبي تخيد سلازين إرترا أنا زجر مني نجر أنت يقول له كاب ناس إرترا باريا ناس إنتنا أنا عناي نتجاري كنا تملكوا حتى تجارو زقوس وزلون تسمع خان تتمحل كان صبوي سنايو قربتنا أنا مفتارز جبار زلا سراي تجارو أبي إرترا ناس إنت كروه بوي هاجر إرترا خوني يكونن تجارو تقاليسكم ناس إنتكم كتروه بوتاخو إلكم ناتكم قدايني حريان من ريج أنا يبعل كم مثلا جن بارنس لزوجاني كبار يا خالق من ريج أي بالكم بار تبلا زلا خا حزبه وجنبار ويكا إرترا قاله اسكي نزل سمعيه أنت تمهرك رئيس أنا زيادة فزيا بتاعني إني أتجرمني ما أستدريفه تزحزنا النجم إذا أمته إذا درس إذا صحفه سب نبعلو نابتزت أحلى متحلي بار كم زلوا هذا در فزيا كم زلوا يعمل سي حسيبه موز نبرو بصنعات زي مسلم قبع زي مسلم صفيهم يوم تمرقهم زيناتهم زي نبروهم يوم جيرهم سلازي نبارات دخلت مالسي مسلني جزيان زي مبلع خبرات حوات نحنا إيرتراويان معنا تخون هاجر صنيعنا مكيتنا حيلنا أبزاب الرخبة إحنا لنا منين يسعرون العلوتي منين خنا تحت تحيلو مدرخ زريق أزل الحق سلازخانة زربان جهران عيدلين كم زلوا خمس دين وتحز زلو أبجاف بس يحزلو وعيناي كوينات ديسكليت كجبر كنكي كنسرح يزبل ماشي زلو سلازي كابو تبقيسنا نابي كم زبل تحكرينا وجن منجستي أميري ولو نحنا دا كل ساعة نديالوج political dialogue كفتيو أوفيسناك نحنا كل ساعة دلوقتينا كنا بدنا مجلسنا كنا وصلنا يكون عندي بالنسبة لنا وصلنا تقريبا وصلنا بمحارنا بزحنا وتاكل دال دكتور تايدا دكتور صبوا السوق بس اللي زي سلام خان ريلنا قلت تصفى زلو خانو كمي خزنا جميرة خزنا جميرة خزين نجرنا يوم لنا تزلنا تجمع تزوزي اللخنتاس نجرنا لنا نستردي والله لا سواي التفا كخيد يلو يوم ساعات حسيرك خيد يفتنا الله لما انت وخيد ما كزرارق هذه أمريكا أسوأ على متخلو توثق مس ازي كوميدياتري مردا مس منجستي تيبيا يكون فاون هم انت لهم مجمره كوميونيكيشن كفتر الله كوميونيكيشن يلان قال ايدما نتخونتا ديسكليت كغبار الله دحري دما بوليتيكال ديالوج زجمر لخونتا فطورينا ينازنا مناتهم تلتيفو اتم ناي فريز غيرهم زلوم كم تكبر دسكيلهم زلو سممعنتات زتكبر لخونتات كفتر الله اينا نبزلنا كساك لذاكر تسواز بالبرني خذي أجميرة هم بلا تساكت اللواء زجر مولاتهم زحتيهم تعرفون لما أنتي أبسانجو متي خلوا زنبري أبسانجو أنت يكون تدليو خفلت دليت يكونات تنهر نايكوينات زلو خنا زح حلا يزدل زلو تي ناي نقطش ديالو كز بهالك جمر دليل له
كم كنزارارب حجي نسخاتكم تاعكم تدليو فليت خيد يزلو خيلنا كنزن يلنا يلنا انتي تسفالو تزرر كوت فتح مس دكتور ابي زبلو زلو هو حقيقه مس فدرالي تفتح كمص زخل نسو مراخب طرحي كابز عب حماق يلا كل غزي نحنا يقولالو زي كل غزي نحنا كمتم اكتيفيتي زبلو زي كونس كل غزي نحنا بمحارينيا بانجليش بتجرينيا نزارارب نملينا زلنا خفوت يكو برنا هاي كندي غزي صحيفنا هنا جس بزي يا خمان تصحفي زبلو زلو زد حكي ግን ኣብዚ ሓደ ነገር ከዓ ንርዳእ ኣነ ብኡ ተፀብኾ ብሕወሓት ሰጢሞም ካብኡ ንላዕሊ ክኸርዮ ተፀቢየ ግን ስለምንታይ ሎሚ ኣበሳንጆ ሕወሓት ስለ ፀውዐቶ ጥራሕ ይኮነን ዝመፅእ ሕወሓት ፀዊዓ ግን ስለ ፀውዐቶ ጥራሕ ይኮነን ዝመፅእ ቆልዓ በሻሻ ናይ ብሓቂ ፀቢብዎን ደረት ተዋጢራ ናይ ብሓቂ ተፀሚዳ ክሰዓር ምዃኑ ስለ ዝኣመነ ንዓቐልጥፍ ጉየ እንታይ እዮም ዝደልዩ ዘለዉ ሓደ ፍታሕ ክንገብር ክንረኽቦ ንኽእል መክሰብ ክንረክብ ተባሂሉ ተላኢኹ ይመፅእ ካብ ቆልዓ በሻሻ እቲ ሕብረት ኣፍሪቃ ዝበሃል ሓደ ሚኒስተር ናይ ኢትዮጵያ ኩሉ ግዜ ሪና ያና ምስ ኤርትራውያን ብፍላይ ዝረኣናዮ ዝሞተ ኩርምቲ ዘይብሉ ትካል ወላ ሓንቲ ትርጉም ዘለዎ ኣይኮነን ርእሲ ይብሉ መንቀሳቀሲ ይብሉ ስለዚ መሳርሒ ናይ ኩሉ ግዜ ስርዓታት ኢትዮጵያ ስለ ዝኾነ ቀልጢፍካ ንዓ ሕጂ ኢሉ ንኣበሳንጆ ፀዊዕ ዘምፅት ኩርኩር ኢትዮጵያ እዚ ኩርኩር ዝምበኣር ስለምንታይ እንድሕር ተባሂሉ ተጨኒቑ ፅምዶ ናይ ብሓቂ ጨኒቑዎ جنرال صوم دايبل نسو صوم دايبل بتينا يدو خمس غيرنا يدو اي سرحني دو بزد كم متن لعلي تي ناي صوم دو سرحت ارعيدوم طرح زي كوناسي علته موتهم حنصصن فلوطن علت مخانو ترديو مال كم بعل هاي لدي بلا زبلو سمعناها مينا لبا من تدا خوينا ايثيوبيا حجي اتي تግራይ ትደልዮ መሊሳ ናይ ኢትዮጵያ ተደራበ ሓይሊ ያክትከውን ዘለዋ ትግራይ كم جينا طرحها كابتن مفراس تدحن نبر نحنا خم أنت زي جرا زفر صحيل تاتلو وعلى الفنان وعلى الأولى مالتي كنت فرس يا خبل تزاريبو مالتي نبي حق زاهل دي بلا زبال مسارات رؤوس تعي يكون أنت راح زي يكون نحسبة منفس لزلو كم يزقبر مالتي ما كبرات حوات تجارو جن إذن تيهم مزلهم اتمنجستي تمليسو حيلو أورجنايز كوينو خاونو لعلن تداخل قال عباش أشعركم لكم هيكلا نمعرب تግራይ كنا سي نبينا تግራይ حينا سكن بينا أنت دايلكم جن تግራይ نما قاد شو تغيروا لهم مالتي تግራይ نايب حقي ناب حدا رينايو أب كم تبعدم حراز رأناي قصالي متقعتي قصالي من ختماتات معناو زغبرو كتماتاتكم كم زي الله يزغبرن ولا معرب تግራይ حزوا سرعات بالصقنا أديس أبا خيدكم كساب زي نقولكم كم هلاوي تكالاتكم سبكم نابدو خيراني بنفرتن بدرونات نجيب معرب تግራይ ስለዚ ሓስኩም ቅሳነት ክርከብ ማለት ኣይኮን ቅሳነት ክትረክብ ናይ መጻዕ ድልካ ክትወስን ምስ ሕብረተሰብ ኢትዮጵያ ክትዘራረብ ተደሊኻ ኢትዮጵያ ወክትከውን ተደሊኻ ንበይንኻ ናጽነትካ ክትእውጅ ከም ደስ ዝበለካ ምይጥ ክትገብር ተዋሂድካ ምስ ዘለዎ ሓይልታት ስርዓት ብልጽግና ዘየሎ ምግባር ስለዚ ውዳቤታትካ ምሕያል እዚ ስቂልካ ናይ ዲያሎግ እዚ ትርጉም ዘለዎ ኣይኮነ ናብ ሓደ ዝኾነ መድረኽ የብፅሐኩም ነይሩ ኮዩ ስርዓታት ወሊድኩም ምምሕዳር ጌርኩም ኣይሰርሐን ክገብረልካ ይክእልን እዩ ፍታሕ ኣይመፀካን እዩ ስኒ ነኺስካ ፍታሕ ከም ዘይመፀካ ፈሊጥካ ክሰጋገር ጥራሕ እዩ ዘለካ ክሰጋገር ትኾንካ ከዓ ውዳቤኻ ይትርኻ ሓይልኻ እዩ ከምቲ ኣዋጃት ኣውፂኹሞ ዘለኹም ህዝቢ ትግራይ ይንቃሕ ይሰለፍ ይተዓጠቕ ግን መፃእ ክህልዎ ኣለዎ ንፁር ዝኾነ ዕላማታት ክቕመጠሉ ኣለዎ መስዋእቱ ኮንቱ ከይከውን ሓደ መረጋገፂ ይደሊ ስለ ዝኾነት መረጋገፂ ብጭቡጥ ክሪኦ ክኽእል ኣለዎ እዚ ክግበር ክኽእል ኣለዎ እዚ እንድሕር ዳኣ ተገይሩ ስርዓት ብልፅግና ክኸርም ዲ ክሓጊብ ሓንሳብ ክንሪኦ ኢና ብውጥን ናይቲ ዝኸይድ ዘሎ ናይ ሓይልታት ፅምዶ መደብ ግን ኣይከርም ናይ ሓጊ ንስኻትኩም ሓድገ መድገ ከይተርፉ ኣብቲ እዋንቲ ግን እጀትኻ ወይ ከዓ እቲ ፖለቲካል ይኹን ወታደራዊ ስራሓትኩም ምስ ጎረባብትኩም ዝምድናኹም ኣደልዲልኩም ምስ ሰራዊት ዓፋርን ምስ ሰራዊት ፋኖን ንስኻትኩም ዘይትህሰይሉ ንሳቶም ድማ ዝሕይሉሉ መንገዲ ፈጢርኩም ስርዓት ብልፅግና ከምዘየለ ምግባር ተሕንፃፂ ወታደራዊ ሕንፃፃት ጥራሕ ስትራቴጂ ጥራሕ እዩ ብዙሓት ጀነራላት ስለ ዘለዉ ከምኡ ዓይነት ፀገም ኣለዎም ኢለ ስለዚኣምን ንክገብሮ እውን ኣይክፅጉምን እዩ እምበር እዚ እንተጌርኩም እዩ ዝያዳ ዕውታት ትኾኑ ክብል ይደሊ ብዝተረፈ ሸር ግበርዎ ላይክ ግበርዎ ሳብስክራይብ ግበርዎ ደጊመ እታ ናይ ኣርከበ ቲቪ ትብል ድማ ኣብዚኣ ክገብረልኩም እዩ ሳብስክራይብ ክገበርዎ ክቡራት ኣሕዋት ላይክ ኣገዳሲ ኮመንት ድማ እቲ ዝዓበየ ንዓና ሃናፂ ስለ ዝኾነ ብዝተኻእለኩም ኮመንትኩም ርእይቶኩም ኣብቲ ቦታ ኮመንት ክትገድፉልና
نمعصن ثانك يو سسنا يبز زلخمو يغنينا